ዝኸበርኩም ኣሕዋት፣ ዝኸበርኩም ደቅናን ደቂ ደቅናን ብሓባር፣ እዚ ዘለናዮ ከቢድ ዝኾነ ናይ ኮሮና ግዜ ብዙሕ ክንጥንቀቐሉ ዘለና ሕማም እዩ። ሓደ ስድራ ቤት ኣብ ገፊሕ ይኹን ኣብ ጸቢብ ቤት ምስ ደቅና ተጠንቂቕና፣ ከምቲ መራሕቲ ሃገርን ናይ ጥዕና ሓለውቲ ሓካይምን ዝህቡና ነፍሲ ወከፍና ክንከታተሎን ኣብ ግብሪ ከነውዕሎን ሓላፍነትናን ግቡእናን ምዃኑ ክንፈልጥ ኣሎና። ንኣብነት፣ በብግዚኡ መሳኹቲ ናይ ቤት እናኸፈትና ንፋስ ምእታው፣ ተረሓሒቕና ኮፍ ምባል፣ ኣፍካን ኣፍንጫኻን እትሓትመሉ ጨርቂ ማስክ ሒዝካ ምውጻእን ኣብቲ ዝግብኣሉ ግዜ ክትጥቀመሉን ናይ ገዛእ ርእስናን ናይ ካልኦት ጥዕናን ምሕላው ንኽእል። ከምቲ ንሰምዖ ዘሎና ሕማምን ሞትን ጥራይ ዘይኮነ፣ ናይ ኣእምሮ ምንዋጽን ናይ ሕብረተሰብኣዊ ክሳብ ኣብ ዘይደለኻዮ ጎንጽታትን ምትህርራምን ባእስን ክንበጽሕ ስለ እንኽእል፣ ኣዚና ኣብ ቤትና ይኹን ኣብ ደገ እንረኽቦም ሰባት ብዙሕ ትዕግስትን ምጥንቃቕን የድልየና። ከምኡ ብዝተኻእለ መጠን ነንሕድሕድና ክንተሓባበርን ክንተሓጋገዝን ይግብኣና። ሓደራኹም።